مباركس لو ما عند سمعتنا عدبنا سيساي أسفا وتروى بسايبر تجراي دواسا كونتريبيوت دقبر حونا زعما كلها تجراي حزب تجراي دحتو انتهي مثل على قطباوين محبراو قداتن بزعما خا ركبات حزب إيرتران حزب تجراين انتهي مثل نمتاعي نزبل بزعما عديمي لهمو ويلكم تو راديو رينا سيساي حاوي Thank you Mike يغني لي I guess زين خالي جزء مسئلة له بخالي ميديا مسئلة له إيه يا بخالي ميديا أبردي إيرنا المجمرة جزء عدم كان زلهمو كبرتي هذا اللي يغني لي بتحمي أدلاين كونتاتون فقدو أبز وانزي كنزار ولزجب أنا كونتات يمو زي نخجلت أدل سزاو كاني كبرتي هذا اللي مرحبا ما بتعمي مسكنك اوف كورس كنا تاع تግራይ ድሕሪ ውግእ ብሓፈሹ እስኪ እንታይ ይመስል ኣሎ ኩሉ ግዜ ከም ትፈልጦ ድሕሪ ውግእ ሳዕቤናቱ ኢኻ ትሪኦ ቁጠባዊ ማሕበራዊ ተፈላለየ እሞ እስኪ ንእሽተይ ተኸታታሊ መዓልታዊ ስለ ዝኾንካ እስኪ ንእሽተይ ነዚ ሰማዕትና እንታይ ይመስል ኣሎ ኢልካ ግለፀለይ ያው ከምቲ ትፈልጦ ድሕሪ ውግእ ድሕሪ ኩናት ንምባል እኳ ይከኣልን ምክንያቱም መልክዑ ቀይሩ እምበር ትውግእ ጠጠው ይበል እዙይ እንታይ ይኽእል ደሊ እቲ ኩናት እቲ ጥይት ምትኳስ ጠጠው ኢሉ እዩ ግን መልክዑ ብዝቀየረ መልክዕ ፅንተት ህዝቢ ግን ይቕፅል ኣሎ እዩ ይኹን ደኣ እምበር ኣብቲ ሕሉፍ ናይ 2 ዓመት ብፍላይ ዝነበረ ፅዑዕ ወራር ብጣዕሚ ከቢድ ዝኾነ ጨፍጫፍ ከም ህዝቢ ሕድሕድ ቁሸታት ዘባፅሐ ዕንወት እዩ ነይሩ እዚ ዕንወት እዙይ ኣደ ወዳ እንትሕረድ ዝረአየትሉ ወዲ ኣዲኡ እንትድፈር ዝረአየሉ ሓፍቱ ክትድፈር ዝረአየሉ ኣብ ዓለምና ምናልባት እንተዘይተጋኒነ ከምዚ ዓይነት ተርእዮ ኣጋጢሞ ይፈልጥን ዝብል እምነት ዘለኒ ኣብ ብዙሓት ከም ዝረአናዮ ብዝኻፈ መልክዕ ፀላእቲ ብተፈላለየ ነናይ ባዕሎም ምክንያት ብምሓዝ ናብ ትግራይ መፂኦም ዘምፅዎ ፀገም ኩናት ከቢድ እዩ ነይሩ ድሕሪ እቲ ኩናት ብዙሕ ግዜ ከም ትፈልጦ ፖስት ትራውማቲክ ስትረስ ሲንድሮም ወይ ከዓ ዲስትረስ ዲስኦርደር ኣሎ PTSD ዝበሃል ሰባት ዝኾነ ነገር ከቢድ ኣብ ሂወቶም ዝኾነ ከቢድ ነገር ክገጥሞም ከሎ ምስኦም ፍላሽባክ እናገበረ እናተመላለሰ ዝርብሾም ነገራት ኣሎ እዙይ ከዓ ኖት ኦንሊ ኣብቲ ህዝቢ ጥራሕ ዘይኮነ እቶም ኣመራርሓ እውን ካብቲ ህዝቢ ወፁ ስለዝኾኑ ንሶም እውን ባዕሎም ዊትነስ ገይሮም እዮም ብዓይኖም ዝረእይዎ ነገር ኣሎ ዝሰምዕዎ ኣሎ ዝተደጋጋሚ ክፋእ ዝተመልኦ ጭፍጫፍን ቅትለትን ሞትን ኣብ ኩሉ ህዝቢ ከም ህዝቢ ዝተረእየ ስለዝኾነ ድሕሪ እቲ ዝነበረ ኩናት ማለት እውን እቲ ውግእ ዝነበረሉ ብድሕሪኡ ዝመፁ ዓበይቲ ፀገማት ከም ዘለዉ ናታቶም መርኣያታት እውን ብዝመስሉ መልክዕ ኣብቲ ሰራዊት እውን ሓደ እቲ ከቢድ ዝገብሮ እንታይ እዩ እቶም ወረርቲ ናብ ትግራይ ክኣትዉ ከለዉ ወንጀለኛታት እንተስ ብስነ ኣእምሮ ፀገም ዘለዎም እንተስ ናይ ባዕሎም ካሊእ ታሽሙ ዘለዎም ሰባት ብወንጀል ዝድለዩ ወንጀል ኮሚት ዝገበሩ ኣብ እስር ቤት ዝነበሩ በሽሓት ዝቁፀሩ ህዝብታት እውን ወፂኦም እዮም ናብቲ ህዝቢ ኣትዮም ሶ እዚኦም እውን ባዕሎም ዝፈጥርዎ ፀገም ኣብዚ ሕዚ ንሪኦ ዘለና ምናልባት እውን ትከታተሎ ትኸውን ጓል ተጨውያ ጓል 16 ዓመት ከምዚ ብኻራ ተሓሪዱ ገለገለ ዝበሃል ነገራት ሰሚዕኻ ቦምቢ ኣብ ባር ምስ ጓል ተባኢሱስ ቶም ዝሰትዩ ኢኖሰንት ኢሎም ዝሰትዩ ናብኦም እውን ቦምቢ ምድብራይ እዚኦም ኖርማል ኣይኮኑ this is typical PTSD ናይ ናቱ ምልክታት እዩ እና ብትዘሕዝነካ ድማ እንታይ እዩ ሳይኮቴራፒ ዘድልዮ ህዝቢ ሳይኮቴራፒ ናብኡ እውን ፎከስ ከይገብር ትሕዝኒኦ ኩነታት ኣይ ጦርነት ኣይ ካብ ጦርነት ወፅኻሉ ኣብ ከምዚ ኮንካ ዘሎ ኩነታት እዩ ኢለ ዝገልፆ ማይክ ፅቡቅ unfortunate of course ሕቲ ውግእ ሳዕቤናቱ ኣብ ኩሉ ዓለም ዋላ ምዕብል ዓለማት ኣብ በዓል ቬትናም ከይዶም ድሕሪ ኣፍጋኒስታን ኮይኖም ደጋጥሞም ኢንፋክት ዝኽማን መደብ ዘለዎ ክስታይ እዩ
تدقاتهم بسلام الحريو PTSD and so on كنت قصص أنا حاطة فيديو إذا اختبر كل واحد جاب زي ساعتين أو زي كنوتات عندما بالكاسي حجون أي سلام أي وورن أي وقعني زول اختبر كلها ركب مس فيدرال منقص حجي ناي تقرأي محضرة انتهي مسلا له تغندي at the end of the day خفت كله بقى من قصتي نيروتي أو هناتين دلنا ويش لازم نتنتعنا تاس لازم لو نزغنا جن من فيدرال منقص محضرة ناي منقص تقرأي محضرة تقرأي أريتا زولي حجي دحرته انتهي progress على من قصتي انتهي at the end of the day سي نتاع حتى كان نتاع بالك حتى كايله سو تابديت انتهي مثل على حجي حتى جس ركبات من سيتي بان انتهي مثل على و ያው እዙን ከም ትፈልጦ ማይክ ቅድሚ ዓመትን 6 ወርሒ ነቢሉ ከቢድ ዝኾነ ኩናት ድሕሪ ምክያድ ክልቲኦም ብዝበሃል መልክዕ ማለት እዩ ክልቲኦም ብዝበሃል መልክዕ ተረባረብሉ መንግስቲ ትግራይን ህዝቢ ትግራይን ምስቱ መፅኡ ዝነበረ ወራርን ብፍላይ ድማ ፌደራል መንግስቲ ናብ ስምምዕነት ኣብ ፕሪቶሪያ ተገበረ ውዕል ነይሩ እቲ ውዕል ንሱ ሕማቕ ይፀብቕ ከምቲ ዓንተ ዝበልክዎ ንተወሰነ ኩናት ጠጠው ናይ ምባል ከይዲ ተገይሩ እዩ ግን ድማ ከምቱ ኣብቱ ኣርቲክል ሰብኡ ተፃሒፎም ዘለዉ ክንዲ ዝግባእ ክየድ ዝግብኦ ግን ኣይኸይድ ዘሎ ንኣብነት ሕዚ እውን ኣብዚ ሰዓት እዙይ ማለት እዩ ናይ ኤርትራ ወራሪ ሓይሊ ኣብ ትግራይ ኣሎ ናይ ኣምሓራ ወራሪ ሓይሊ ኣብ ትግራይ ኣሎ ኢቨን ፌደራል መንግስቲ እውን ኣብ ገለገለ ናይ ትግራይ ቦታታት ባዕሉ ሒዝዎ ዘለዎ ኩነታት ኣሎ ትግራይ ከይህባ በቲ ውዕል መሰረት እንታይ እዩ ዝብል ትውዕል ሓደ ውዕል ካብተን ውዕላት ማለት እዩ ናፍቱ ሕገ መንግስታዊ ብዝኾነ ከይዲ ክኸየድ እዩ ዝብል ሕገ መንግስታዊ ብዝኸይደ ከይዲ ማለት ድማ ናይ ኢትዮጵያ ሕገ መንግስቲ ናይ ክልላት ኣዋቕራ እታ ኢትዮጵያ ትግራይ ትበሃል ዝነበረት ክልላ በበይ ብየማን ኣይሚን ብሰሜን ብምስራቅ ብምዕራብ መን ከም ዘካልላ ዝፍለጥ እዩ እና ኣብዚ ከይዱ እዙይ ተወሰነ ለውጥታት ኣሎ ብጣዕሚ ዘገምተኛ እዩ ድንጉይ እዩ ምናልባት ድሕሪ ተወሰነ ግዜ ንማንም ሰብ ዝገርመካ ማይክ ፅባሕ እዙይ ክመፅእ ክትብሎ ዘይትኽእል ነገራት እዩ ዘሎ ከቢድ ዝገብሮ እንታይ እዩ ሰብኣይ አንፕሬዲክትብል እዩ እቲ መራሒ ናይ ኢትዮጵያ እንታይ ይዛረበሎ ፅባሕ እንታይ ክገብር እዩ ኣይትፈልጦ ስለዚ ከምዚ ዓይነት ሲነሪዮ እዚ እንተኮይኑ እዚ ክኾኑ እዩ ክትብል እውን ብጣዕሚ ዘፅግመካ እዩ ግን ከማይ ንሱ ኢለ ክሓስቦ ከለኹ ጠቕሊሉ ሕወሓት ትበሃል ትረኽቢ ዘሎ ከምቲ ዝሓተትካ ትረኽቢ ዘሎ TPLF TDF ትበሃል ሰራዊት ብፍላይ ክጠፍእ ዝደልዩ መሲሉ ይስምዐና መንግስቲ ኢትዮጵያ ምክንያቱም ምስ ናይ ኤርትራ መንግስቲ ዘለዎ ረኽቢ ስለ ዝፈልጥ ናይ ኤርትራ መንግስቲ ምስ ናይ ኣምሓራ ኮይኑ ሓቢሩ ህልውን ከስእኖ ከም ዝኽእል ስለ ዝጥርጥር ዕርቂ ዘይገብሩ ኢሉ ዝሓስቦም ሻዕብያን ወያንን ነዚኦም ተወሰነ ባዕሉ እውን ክቕልዎም ይኽእል እዩ ባዕሉ እውን ክቕልዎም ይኸውን እዩ ባይ ዘ ወይ እቶ ትግራይ ዘሎ TDF ከምዘይግብል እውን ከምዘይመውት እውን ጌርካ ተቕምጦ እንታይ ማለት እዩ መፈራርሒ እዩ እንድሕር ንሱ ጠፊኡ the next day ከም ዝጠፍእ ስለ ተረድአን እንተኮይንካ ካብዚ ብምብጋስ ዋላ እውን ተኸቢድ ብረት ዕጥቂ ይፍታሕ እምበር ናይ ባዕሉ ዝኾነ ካብ ክላሽ ጀሚሩ ገለገለ መትሬስ ድዩ ዋኤቨር በሎ ተዓጠቐ ሰራዊት ከም ዘሎ ይፈልጥ እና እቲ ረኽቢ ብጣዕሚ ዝኸብደካ እንታይ እዩ መንግስቲ ኢትዮጵያ ኣብ ትግራይ ዘሎ ኩነታት ንህዝቢ ከም ህዝቢ ነቱ መንግስቲ እውን ከም መንግስቲ ክገብሮ ዝኽእል ነገር ዝደልዮ ዘሎ ወይ ድማ ዝፍፅሞም ዘሎ ነገራት እንታይ እዮም ብባዕሉ ባዕሉ ዝዝውሮ መንግስቲ ከምተን ካልኦት ክልላት ይፅዕር እዙይ ግን ምናልባት እውን ማይክ ትከታተሎ እንድሕር ኮይንካ ትፈልጦ እንተኮይንካ ህዝቢ ትግራይ ኣድያቦ ዝበሃል ቦታ ኣሎ ብምዕራብ ትግራይ ምናልባት ኢድ ሻዕብያ እዩ ዝብሉ ቅድሚ 50 ዓመት ባይቶ ዝመስረት ህዝቢ ባይቶ ማለት ባዕሉ ህዝቢ ባዕሉ ንባዕሉ ተማሪፁ ፍትሑ
ببعلو زرخولو ميكانيزم زنبر حزبي زحت فرق سنتشري زنحي أسرار حال تقراي قلت إفكا خمتم كالوت كلات كتفرصو تخيل أيكونا سونيتو حدا سقيم وزلن سواي سلازي بحدا قص سبزي نتوز جوليو هيعود عقمو انتطو زولو لخونتاتي تفتير زولو بعد IMF وورلد بانك كان كأساس زخيل كندي فابريكاتات يعصوا خمس الله إثيوبيا تتسمع سنبدها كاب وان تي إيكونومي نامو تسلا زخد زلو كتصاورو زي يخيلي تخوينات ونتولعو سلازي هو عبزي هجي سيساي أنا كم تغطى أساسا الفا كل جزء من حضارات أبسرعات نعوز أقولو كم يجيرو تسنح أب باور تفضل عليه مراحتي أو أفريقيا أو هنا ولا علامات من أنت هاي تسنح سكاب كم بيتسنح أنت عانت ما قد وصل الزبر زروي بوليتيكاوي نري الله هو يكونن زخونة مراحي زخونة سرعات مالتيو انت عينة تقبر الزبل مدبات فتر how long did I stay especially اب سلوس عالم الحرية خايو حسابتي بايلو constitution عبد اليوم سرحلو عبد اليوم سرحلو اتين نزلي هزبي يلو تصع حجي انا ما احمد ساك حجي لما داسي ليكم كل وذ توق اقدر داس الند دونيرو مس كالكوليت دو غيرمو حجي سمع خلخو كاب تግራይ بعلو حجي حدا دريو ህዝቢ ትግራይ ድሕሪ ውግእ ምስ ረኣዮ እቲ ፀገማት ቁጠባዊ ፀገማት ወላ እቲ መሪሕነት ባዕሉ ናይ ወያነ ናይ ምሕደራታት ናይ ኮራፕሽንስ ናይ ገለ ትሰሚዕ ኢኻ ዓቂሎም ኢንፋክት ኣብቲ ሓደ ደደንቆ ከመ እንተልዩ እቲ ሰብ ብዘይ ፍርሒ speaks their mind because ቁጠባዊ ፍራስትሬት ኮይኖም ማሕበራዊ እቲ ውግእ ኸ እንታይ የምፂልና almost 500,000 ህዝቢ ጠፍዩ እዚ ብክልቲኡ ኣብ ትግራይ ህዝቢ ትግራይ ዝዓበየ በኢትዮጵያ ፌደራል መንግስት ኣምሓራ ድዩ ኦሮሞ ድዩ ከምኡውን ኣብ ኤርትራ ከይተረፈ ስለተሳተፈ ኤርትራ እውን ብዙሕ ኣውጠፈ ኣሎ ሕጂ እቲ ሓቶ ኢላባኻ ምንሲልካ ክትሪኦ ከለኻ do you think was it worth it እቲ ውግእ ምስ ኳልኩሌሽን ዶ ነይሩ እቲ መሪሕነት ናይ ወያነ ናይ ፓወር ድዩ ነይሩ ናይ ብሓቂ ተረዲእዎም ዶ እዚ ነገራት እዚ ኣይ ኣንደርስታንድ ሕጂ ዲብ ክንከይድ ኣይንደልን ኢና ንምንታይ ብዙሕ መልስታትን ደድልዮን ትንታንን ደድልዮን ክህሉ ክእል እዩ ሓርሓር ግዜ ግን እንታይ ትሪኦ was it worth it እዚ ውግእ እዚ ኣድላይነት ዶ ነይርዎ ስካብ ክንዲ ሰብ ከተጥፍኦ ከለኻ እሞ ኣብ ድሕሪኡ ከዓ እቲ ፖለቲካዊ ኩነታት ናይቲ ዞባ እንድሕር ሪኢኻዮ ከመይ ይቀየር ኣሎ ዓለም ኣሜሪካ ድዩ ዝተፈላለየ በዓል ስዑድያ ድን በዓል ካታር ድን እንታይ ገብራ ተሪኢኻዮ was it miscalculated يا أنت يردني مسلك حتى تخوينات يواص دو ناوز بلي خط حتى ندلا يواص النار واص دنيرو هو يواص دنيرو هو بمسرته هاي كمان مارس نيرو ناوز بلي خط خيد تحطو بحطو الملاس من مارس إيه نبر مالت منجست إثيوبيا إيزر بارنت وينت أنت عينته تنبركك نبري كنت عند قلت لك صنعهم تهزبي تلامدو عرسه نايب عرسه من معدار زي منطقه it's not about مرحله TPLF قال يكون توقم ነገር ካሊ ምናልባት እውን ሓደ ነገር ታያሎ መስለካ ኣብቲ ድሕሪ ኩነታት ሕዚ ኮይንካ ክትሪኦ ከለካ ትዕዘቦ እንታይ እዩ ምስቱ ዝነበረ ፀገም ምናልባት ኣብይ ናብ ትግራይ ክኸድ ከሎ ተዓዚብካ ነርካ ዳርጋ ተቐባልነት ዝነበሩ እዩ it's fine ዳርጋ እስኪ ይሞክሮ በቃ ዝብል ዓይነት ክስታይ ግሪን ላይት ተዋህቡ እዩ ነይሩ ኮይኑ ግን እቲ ግሪን ላይት ተዋህበ ክጥቀመሉ ይከኣለ ውዒሉ ሓዲሩ ነዚ ህዝቢ እዙይ ክንብርከኽ ተዘይጌርካ ክተፅንቶ ዘይክኢልካ በቲ ንሱ ዝደልዮ ናይ ንግስና ኸይዲ ክኸይድ ከም ዘይኽእል ፈሊጡ ሶ ንዑ እዩ ካልኣይ ስቴፕ ንሻዕብያ ቂም ዘለዎ ኩሉ ምእካብ ዝጀመረ ናብዚ ስቴፕ እዚኣ ትኸደ እና
كاو حالي فدمات خوينات مثلا عصو السنة خاتت عايشو طرح زي كونما من بارون يمكن كلمة ما يدو كأتو خلو من علامات الشعبية كأتو خلو سمعي خانت وين كان كبير برت ناب كتماتات فلاي كمن عدقرات نقرن بقت تارجت زجبر ناب كتما بخبير برت سو قال يو عدقرات ونابنتا عدواون تمن سيكفي لي تتصبيو تقبلهم قد رشنو تحت يقول مثلا مثل كاسي ساعة حجاب زيها كم المثال حجي ناواي متسكر ناواخ متسكر نمنتاي مسيلكو نمنتاي يخدلو مسلكا هو ممارس ناب زي بلو خناتات يوم وسيدو مغلكا كاب ناي مسل عرسه وسان بزحالفس منبارن زي منبارن حتون يمصيو تግራዋይ ትጽንታት ዝመጽኦ መማረጽውን ዘይብሉ እዩ ኮይኑ ተርዲካ ስለዚ هو መልስ ምርጫ ይነበረን ይሃትብ ዘለኻ በቃ ኦኬ አባ ሕጂ ታሪክ ብለካ ሲሳይ ወያነ ሓድሽ ኣይኮነን ዝውግእ ተቃሊሶም ኣብ 91 ኤርትራ ነፃ ክትወፅእ ከላ ልክዕ ከምኡ እውን ጎኒ ጎኒ ገድሊ ይሪኦም እዮም ሕጂ ኣብ ውግእ ኣብ ኩናት መስዋእቲ ጥራሕ ናይ ተጋደልቲ ወይ ከዓ ናይ ወታደር ጥራሕ ኮ ናይ ሲቪል ኣለካ ናይ ሰብ ኣብቲ ሰዓት እዚ ከዓ ኢትዮጵያ ድልዱል ዝኾነ ዋላ እኳ ሓድሽ መንግስቲ ይኹን ተመክሮ ዘይብሉ መራሒ ይኹን እታ ሕቶይታ ነይራ መሲልካ ዓብ መንግስቲ እዩ ስርዓት ወያነ ኣብቲ እዋኑ ምስ ዘለዎ ምስ ናይ ኤርትራ ዘሎ መንግስቲ ሓድነት ኣይነበሮን ፀገማት ነይርዎ እዚ ፖለቲካሊ ካልኩሌት ጌርካዮ ከም ሰብ ሓስቦ ከሎ ሕጂ ኣነ ክስተውዕሎ ከሎ ከም ጋዜጠኛ ጥራሕ ኣይኮነ እቲ ሃዋሁ ናይ ኣፍሪቃ ትሪኦ ኢኻ ቦርደር ካብ ሕንፀት 20 ዓመት ኮይኑ ኣብቲ እዋን እቲ ብዙሕ ግዜ ስርዓት ወያነ ክሰስ እዩ ኣይወር ኣይገለ ድብል ኣብ መፅኡ ከዓ ኦፍኮርስ ከፊትዎ ተጠቂሙሉ ድብል ካርድ was it use it but at the end of the day ድሕሪ 20 ዓመት ፅቡቅ ሽማይ ረኸበን ፀኒሑ መንግስቲ ስርዓት ወያነ ማለት እዩ ድሕራይ ከዓ እዚኣ ከዓ ኣብ ኤርትራ ከዓ ሒዝና ፀኒሑ ሪማርክ ብካልእ ተፈቐደ ኣይ ዝፀንሐ ፀገማት ነይሩ ሕጂ እንታይ ክብለካ ደልየታ ሕቶ ኣበያ ናምስልካ እዚ እንዳፈለጥካ ንህዝቢ እየ ዘረበካ ዘሎ ሕጂ ንዓይ the most important ሕቶይ ንዓኻ ኩሉ ግዜ ህዝቢ መራሕቲ ይመፁ ከዱ እዮም مش ኣብ ሙሉእ ዓለም ከዓ ሕጂ ኣብ ተፈለየ ኣብ ኣፍሪቃ ጻድቃናት መራሕቲ ተምጻይት ኣምኒ ዋላ ብዘለናዮ ምዕቡል ብነፃነት ብዲሞክራሲ ዝመሪፅካዮም ከማን እቲ ሕጊ ድሕዞም እምበር ደቂ ሰባት እዮም ሕጂ እታ ሕቶ እንታይ ነይራ ምዝልካ ሓደ ምስ ካልኩሌሽንስ ህዝቢ ሒዝካ ዘይበሃል ድሮናትን ገለን ካልኣይ እቲ ሓንቲ ሓተካ ኩሉ ግዜ ክሓትት ዝብለኩ ኣብ ተወሰነ እዋን ውግእ ተወሊዑ ኣብኡ ኢንፋክት ቃለ መሕተት ሎማዓንቲ ብዛዕባ ይኮነን ነይሩ ግን ቁርተ ናብኡ ስለዝወሰደና ትሕቶታት እዩ ኣዘንቢለ እምበር ኣብ ተወሰነ እዋን ሕራይ ድሓን ፌደራል መንግስቲ ወታደራት ሒዙ ዋላ መንግስቲ ህዝቢ ትግራይን ስርዓት ትግራይን ኣብቲ እዋን እቲ ኣፐርሃንስ ነይርዎ ዘረባ እንታይ ይውርን እዩ 4 ኪሎ ክንርኢ ኢና ኣብኡ ክንበፅሕ ኢና እዛ ዓይነት ዘረባታት ንህዝቢ ካልእ ኢትዮጵያ ዋላ ፀኒዎ ፀንሕነት ስርዓት ፌደራል ታገብሮ ጀሚሩ 4 ኪሎ ክበፅሑ ከለዉ ደፊኦም እዮም ከኣቱ እንታይ ኢኻ ትርኢ ዘለካ ኣብዚ ጌጋታት ነይሩ ዶ ኣፕርሃም ደኮለካ ኦኬ ሰላም ኢና ንደሊ ካብዛ ሰዓት እዚኣ ናይ ደገ መፂኹም ዕረቁና ንዝብል እዚ ዲንክ ኣብኡ ከምዚ ካልኩሌሽን ነይሩ ዋላ እቲ ዝነበረ ዓወታት ቁርትለይ ኣብ ቀድማ ብሎም ሪኦም እንታይ ክብለካ ደለየ ahead of themselves in a way of what comes later on because ፌደራል መንግስቲ ዓለም ሙሉእ ፈልጦ እዩ ስርዓት ክልል ወያነ ግን ብዙሕ ሰብ ኣይፈልጦን እዩ ብልከት መንግስቲ ይኮነን to be honest speaking ኣብቲ ሰዓት ኣብዚ እንታይ ሪኢ ዘለካ ብዛዕባ ዲ ቲንክ ኣብቲ እዋን ተኸ ኣፕርሃንድ ከለዎም ናይ ሰላም ባይታ ክፈጥሩ ግብኦም ነይሩ ዶ ኣይነበረን ሕዚ ናይ መስለካ ንድሕሪት ክንምለስ ተኮይና ምናልባት ክጅመር ከሎ ሪሜምበር ኣይ ዶንት ዋን ቱ ጎ ዲቴል ፅቡቅ ኩሉ ሰብ ሬይዝ ገብራ እዩ ኣፐርሃንድስ ነይሮም ዋይ ኣር ዴይ ታኪንግ ኣባውት 4 ኪሎ ክንበፅሕ መንግስቲ ክንቅይር ዝበሃል ዘረባታት ዋይ ወን ዴይ ፋይት ኣብቲ ዝነበርዎ ናቶም ባይታ ዝብል ብዙሕ ሰብ ዝሓተሓተ ይሓይት ሓደ ነገር እንታይ ኣሎ ምስለካ ባይ ዘ ወይ ተኸታታሊ እውን ንሪኦ ኩሉ ሻዕ ኣነ ከም ሓደ ትግራዋይ ዝሪኦ ኣብኡ ሚስ ካልኩሌሽን ነይሩ ኦፍኮርስ ሓደ
ክጅመር ከሎ ታንክን ባንክን ደብሪኻ ንትግራይ ምኻድ the worst decision ህዝቢ ሓሊፍካ ተዋሃበልትላ መዓልቲ ሸዓ እያ ንሱ ንድሕሪት ንግደፎሞ እንታይ ሓሲቦም ከምኡ ገይሮሞ ንሳቶም ዝምልስዎ ድሓር ከዓ እንደገና ኩናት ተወልዑ እስካ ደብረ ታቦር ደብረ ብርሃን ናይ 100 ገለን ኪሎ ሜትር ርሕቀት ክሳዕ ተርፈካ ናይ መጨረሻ መራሕቲ ፒፒ እናሃደሙ ኣብ ባንኪ ዘሎ እናሰረቁ ክወፅሉ እስካዕ ዝበፅሐ ደረጃ ክትከድ ከለካ ሓንቲ ዓባይ ጌጋ ክነግረካ ምናልባት እውን ተኸታታሊ ብካሊእ ሰሚዕካ ክትኮን ትኽእል ሓንቲ ጌጋ ግን እንታይ እያ ነይራ ናይ በዓል ኣሜሪካን ኣውሮፓን ኢንተረስት እንታይ እዩ ኣብኡ እዩ ነይሩ ፀወታ it's not about ሰራዊትካ ጉልበትካ ካልእ ኣይኮነን ድላዩ ዲክታተር ፊት ንፊት ህዝቢ እናረአየ ዝርሽን መንግስቲ ከም ኢሳያስን ከም ኣብይን ኣብ ዘለዎ እውን ቀጠቢሉንቲ ህዝቢ እስካዕ ዝሓዘሎም ፀገም ይብሉ ቢኢት ኣሜሪካ ምስ ናይ ባዕሎም ክትፈርስ ከላ ሃገር ግን ከምፅኦ ዝኽእል ሳዕቤን ጠጠው ዘይብል እዚ ክሪኦ ይደልዩ ምናልባት ተኸታተልካ እንተ ነርካ ኣብቲ እዋን ንሱ ኢንተርቪው ክግበሩ ከለዉ እቶም ናህና መራሕቲ ምስቶምቶም ተቐናቐንቲ ዝበሃሉ ባይቶና ተደጋጋሚ ወያነ ሕዚ እውን 4 ኪሎ ንምቁፅፃር እዮም ዝኸዱ ዘለዉ ናብ ስልጣን ናብ ሸዋ እዮም ዝኸዱ ዘለዉ ዝብል ተደጋጋሚ ዝዝረብ ነበረ ንሱ መልሲ ንምሃብ በዓል ደብረፅዮን ወፂኦም እንታይ ኢሎም እንታይ ኣለና 4 ኪሎ ዝብል መልሲ ይሁ ነይሮም ሶ every movement ኩሉ ኢንተርቪው ይከታተልዎ እዮም ንምንታይ እዮም ዝከታተሎም ንባዕሎም ረብሓ ሽዑ ናብ ምንታይ እዮም ኣትዮም ኦኬ ዲስ ጋይስ ኩለይ ሰራዊት ሒዞም ዝመፁ ዘለዉ ናብ ኣዲስ ኣበባ እንታይ ንምግባር ዳ እዩ 4 ኪሎ ንድሕር ጉዳዮም ዘይኮይኑ እንታይ እዮም ክገብሩ ሶ ኦብቪየስሊ ሃገር በቲንካ ንትግራይ ምምላስ እዩ ማለት እዩ ዝመፀልካ ናብ ርእስኻ እዙይ ዋላ እውን ንሱ ድዩ ነይሩ ኣይንበር ዘየግድስ ምስ ካልኩሌሽን ግን ነይሩ ትብሎ ኣለካ ምስ ካልኩሌሽን ነይሩ ትብሎ ሓደ እዚ ስለዚ ክገብርዎ ዝኽኣሉ ምናልባት እውን ተኸታቲልካ እንተ ነርካ ኣብቲ እዋን ንሱ ዘጋጠመ እንታይ እዩ 120 150 ኪሎ ሜትር ርሕቀት ዘላ ናብ ኣዲስ ኣበባ ሜዳ እያ ትፈልጣ ትኮንካ ሜዳ እያ ድሮናት 24 ሰዓት ካብ ኣየር ኣይተፈለያን ቅልቅል ዝበለት ክውቅዑ there is no way ክትሓልፍ ኣይትኽእል هو ሕጂ ኣዚኣ እንዲያታ ዜርና ሓንቲ ወይ ኣብ ገለገለ ጠቂስካዮ ነርካ እንዲኻ ኩሉ ግዜ ኣብ ሰብ ንሃገሩ ንባይቱ ንመሬቱ ክከላኸል ስርዓቱ ናይ ኣድልየን እዩ ኣብ ዝኾነ ኣብ ኤርትራ ሕጂ ሃገር ተወሪራ ተልካ ኣብ ኤርትራ ኦፍኮርስ ዳሓራይ ኢኻ ስለምንታይ ተወሪረካ ትሓትት ግን ንቡር እዩ ከምኡ ገበር ቢዮን ከይድካ ክትፅል ወይ ድማ ዘረባታት ዝመፅእ ግን ንዝኾነ መሊስካ ኢኻ ኣብኡ ኣተወ ሳዕበየንከ ስጋብ ክንደይ ሰብ ከጥፊእኻ ኣብ ግዜ ቃልሲ ወያነ ክንዱ ደጥፍኡ ኣብ ውሽጢ 2 ዓመት ኣረኖ 10 ዓፅፊኦም ጠፊኡ ህዝቢ ትግራይ ውጭ ብጣዕሚ ዝሕዝን እዩ ከምኡ እውን ኣብ ኤርትራውያን ጠፍኡ ዋላ በምሓራን በኦሮሞን ጠፍኡ ኣብኡ ተሳተፉ ገሲ ንኩሉ ይዕል እዩ ሕጂ ንዝኾነ ድኻን እታ ቀንዲ እታ መምለሲና እታ ውንድያ ሕጂ ኸ እንታይ ይመስል ኣሎ ንዝብል ቁጠባዊ ኣብቲ ዝረብ ብህዝቢ ትግራይ ዝሪኦ ዝከታተሎ ኣነ ብናይ ብሓቂ ፍራስትሬሽን መራሕትታት ባዕሎም ህዝቢ ቁጠባዊ ተገድየ ክብል ግርሚ ይብለኒ ክዛረቡ ከለዉ ኣብ ውሽጢ ዓዶም ኮይኖም ከዋ ናይ ብሓቂ I get surprised the fact is ኣብ ገለገለ ድሕሪኻዮ ስሉስ ዓለም ድምፂ እውን የብሎምን ግን despite that ከመይ ኢሉ ክፍታሕልካ ትሓስብ ሕጂ እቲ ኩነታት ትግራይ ውዝን ትግራይ ዋላ ከይተኣለና ናብ ኢትዮጵያ እቲ ፌደራል መንግስቲ ዘለዎ ርክባት እንታይ ገብርሎ ምሕደራ ናይ ወያነ ሕጂ ዘሎሲ ዝኾነ ዓይነት ለውጥታት ትገብሩ ኣሎ ከሰብ ክሰምዖ ከለኹ ኣነ ካብ ውሽጢ ትግራይ ድመሓላለፍ ብዙሕ ኩራፕሽናት ከም ዝካየድ ዘሎ ሰብ ቤዚክ ነገር ከም ዝስእን ዘሎ ኦፍኮርስ ገለገለ ነግድነት እዩ ምስቲ ውግእ ፀንሐ ብዝሒ ሰራዊት ክምለሰካ ከሎ ናይ ስራሕ ስእነት ክርከብ እዩ ደይተደለየ ኣማላት ክመፅእ ክእል እዩ እንታይ ከመስል እንታይ ለውጡ ገብሩ ኣለዉ ነዚታት ተህድእዎ ፅቡቅ እንታይ ኣሎ መስለካ ከምቲ ዓንተ ዝበልክዎ ድሕሪ ኩናት ክመፅእ ዝኽእል
ፀገማት ኣሎ እዩ ዓውን ይርድእ ካይድ እየ ዝወስድ ሳዕቤት ኩናት ኣፍተርማት ድሓር ዝመፅእ ከቢድ እዩ ለውጥታት ተወሰነ ለውጢ ክመፅእ ዝብል ተስፋ ይገብር እስካዕ ሕዚ ብጣዕሚ ዘድክም ናይ ኣኼባታትን ጥራሕ ውፅኢት ዘይትርእየሉ ትርኢ ኢኻ at the end of the day ግን ሕዚ ዝኸዶ ዘሎ ካይዳ ምናልባት እንድሕር ትከታተሎ ኮይንካ ኣብቶም ኣመራርሓ ከቢድ ፀገም ከም ዘሎ ባዕሎም እውን ወፂኦም ይዛረብሉ እቲ ፀገም ንሱ ክእለ እንተኮይኑ ድማ ብፌደራል መንግስቲ ኣይኮነ ብካሊእ ኣይኮነ ጉባኤ ኣለዎ እዩ ናይቲ ውድብ ጉባኤ ኣባላት ኣለዉ እዮም እቶም ጉባኤ ተኣኪቦም ዘሎ ፀገማት ፈቲሾም ነቲ ፀገም ዝምጥን ኣመራርሓ ምቕያር ድዩ እንተስ ዝእሰር ድዩ እንተስ ዝባረር ድዩ ክውስን ዝኽእል ጉባኤ ጉባኤ ቀረባ ግዜ ከም ዝግበር ይፍለጥ ይዳለዉ ከም ዘለዎ ይፍለጥ እዩ ንዑ ቲፕ ዝኸውን ማእከላይ ኮሚቴ ናይ ባዕሉ ዝኾነ ዝነበረ ፀገም ካብ መጀመርያ ኣብ ክልተ ተፈላለየ ፀገማት ከም ዝነበረ ይፍለጥ እዩ ሓደ ክግምገም እንተኮይኑ ድሕርዛ ኩናት ምስ ተወድአት ዘሎ ኩነታት ንገምግም ዝብሉ ሓይሊ ነይሮም ካልኦት ሓይሊ ከዓ ክግምገም እንተኮይኑ ካብ መጀመርያ ናብዚ ኩናት እዚ ዘእተወና እውን ክግምገም ክኽእል ኣለዎ ዝብል ስለዚ ናብኡ እዩ ሚዛን ወሲዱ ካብ መጀመርያ ዝነበረ ኣቮይድ ክንገብሮ ንኽእል ነገራት ኣይነበረን ዶ ኩናት እዙይ ህዝቢ እዙይ ንከየጥፍአ ክንከላኸለሉ ነገራት ንኽእል ኩነታት ኣይነበረን ዶ ካብ ዝብል መንከይን እዙይ ተሓታቲ ኢልካ ዝኽየዶ ከይዲ ጉባኤ እዩ እቲ ጉባኤ ብተስፋ ዝፅበዮ ስለ ዝኾነ ብከምዚ መልክዕ ፍታሕ ክመፅእ ኢሉ ይሓስብ ከምቲ ትብሎ ኣለካ ግን ኮራፕሽን ድዩ ዝተፈላለየ ናይ ብዙሕ ፀገማት ዋላ ካብቶም መራሕቲ ናይ ሚሊተሪ ዘሎ ገለ ዘሎ ብዙሕ ፀገማት ይፍለጥ እዩ ምናልባት እውን ኦፊሻሊ ብሚድያ ስለ ዝዝረብ ኣብዚ ተተዛረቦ ፀገም ዘለዎ መሲሉ ዘይስምዐኒ ብረት ዝኩሉ ታንክታትን ዝኩሉ ተቃፀላ መካይንን ዝቆፀለ መርኣያ ናይቲ ኩናት ዶክመንት ማለት እዩ ፍርዲ ዘይተዋሃበሉ ፍትሒ ዘይነገሰሉ ኩነታት ኣብ ዘለዎ ኣልዒልካ ንሱ ምውሳድ ፅባሕ ንግሆ መፂኻ ዶክመንት ክሰርሕ ንዝደሊ ናይ ደገ ኣካል ኣብዝያ ነይሩ ኢኻ ክትብሎ እምበር ብዓይኑ ዝሪኦ ነገር እዩ ንሱ ከዓ ዶክመንት ፋይል ኣጥፊኦም እዮም ዶክመንት ኣጥፊኦም እዮም ንምንታይ እዮም ኣጥፊኦሞ እቶም ላዕለዎት ብፍላጦም ብጉርሖም መንግስቲ ደለብረት ዝገበሮ እዩ እቶም ገንዘብ እናረኣዩ ዘፋነው ናህና ድማ እቶም ናይ ትግራይ ክሳዕ ክንድኡ ርሒቅካ ዘይምሕሳብ ገይረ ስለ ዝወስዶ ኩለን መዳይ ክንተንጠቕሰን ኣለካ ብዙሓት ነገራት ኣለዋተን ፀገማት ድሕሪ ኩናት ክመፅእ ዝኽእል ዋላ እውን ኣት ኖርማል ኮንዲሽን ክመፅእ ዝኽእል ፀገማት ኣለዋ እየን ይረኣያ እየን ከከም ኣማፃፅአን ግን ፍታሕ እናተዋሃበን ዝኸድ እዩ ኢለ ተስፋ ይገብር መርሓባ ያቀኒለኒ ሓቂ ብቕምፅ ቅፃል ርክባት ህዝቢ ኤርትራን ህዝቢ ትግራይን እንታይ ይመስል ብከዛብ ዝሓለፈ 2 ዓመት ዝነበረ ከቢድ ውግእ ናይ ምፍሕፋሕ ዋላ ናይ ዝነበረ ፀገማት እንታይ ይመስል ከም ትግራዋይ ሰኻ ክትሪኦ ከለካ ክልቲኡ ሕብረተሰብ ዝተፈላለዩ ነገር ዝዛመድ እዩ ኣብ ዝተፈላለየ ግዜ ከዓ ዝተፈላለየ ውግኣት ነይሩ ኣብ 98 ሕጂ ናብዛ ናይ ኣንፎርቹነት ዝነበረት ናይ 2 ዓመት ውግእ ሕጂ ንመፃኢ ከምዛ ዓይነት ፀገማት ንኸይረአ እቲ ህዝቢ ከም ህዝቢ ብኸመይ ብህዝቢ ትግራይ ከመይ ኢሉ ክሰርሕ ምስ ህዝቢ ኤርትራ ዝብል ርክባቱ ቀፃልነት ብኸመይ ንስኻ ትሪኦም ትግራዋይ እንታይ ተተገብር ሓይሽ ወይ ኣለካ ምሽ ኩሉ ግዜ ኣብ ኤርትራ መንግስቲ ኣሎ ወዘር ብኻሊ ብደይፍቓድ ድዩ ነቲ ህዝቢ ሒዝዎ ዘሎ መንግስቲ ኣሎ መንግስቲ ኤርትራ ኣሎ ምስ መንግስቲ ኤርትራ ከዓ ምስ ናቱ ደባቱ ትግራይ ከዓ ነብሱ ዝኸኣለ ምሕደራ ኣለዎ ናይ ነብሱ ኣቴነት ደይ ኩሉ ግዜ ኣብ ምሕደራ ከም ዝገለፅኩልካ መራሕቲ ከየት እዮም ህዝቢ ተራፋይ ሕጂ ከም ትግራዋይ ከእንታይ ክትርኢ ትደሊ ብትግራዋይ ብኤርትራውያን ህዝብታት ዝመፅእ ነይሩ ወይ ከምዚ ዓይነት እንትትገብር ትምህርታዊ መፅእ ግዜ ውግእ ተተላዒሉ ብከምዚ ዓይነት ንፈትሖ ህዝቢ ንህዝቢ ኣብ ካልእ ከይኣቱ ኢልካ ትብሎ እንታይ ኣሎ
صبو ثانك يو نقوم دي عينة حتة باي ذا واي مسار توزخونا أو وانزي تجارون إرتراينن كنزارو لنا مسيل يسمعني صبو حتى يخبل لي رخبتات حزبتات مالتي رخب حزبي መንግስታትኩም ትፈልጦኩም ትስሕዝ ጠቐስካዮም ይመፁ ይኸዱ ህዝቢ ግን ትመርፆ ይኮነን ጎረቤት ኦልሬዲ ተዋሃበካ እዩ ሶ ብኖርማል ብጥዕና ክትሓስቦ ከለካ ህዝብታት እንትሓብሩ እንተለዉ ህዝብታት ሓደ እንትኾኑ እንተለዉ እዩ ብልፅግና ዝመፅእ ዕቤት ዝመፅእ ቅሳነት ዝመፅእ ህዝቢ ኩናት ቀተላ እዩ ትማሊ ምናልባት ግልፂ ዝኾነ ነገር እንታይ እዩ ህግደፍ ኣብ ህዝቢ ትግራይ ከቢድ ግፍዒ ፈፂሙ ህግደፍ ዝፈፀሞ ግፍዒ ቅድም ክብል ዝነበረ ናይ ትግራይ ተሓሳስባ ህዝቢ ተመሊስካ ኣብዛ ሕዚ እዋን ምናልባት እንድዕ ትከታተል ተለካ ይፈልጥን ግን ቀሊል ዘይኮነ ትራውማ እዩ ፈጢሩሉ ኣብ ህዝቢ ሙሉእ ብሙሉእ ብትብሎ መልክዕ ኣይትንክእዎም ኣሕዋትና እዮም ዝብል ዝነበረ ሳምሃው ተቐነሰሉ ኩነታት እዩ ዘሎ ህዝቢ እዚ ከዓ ሓደገኛ እዩ እዚ ከዓ ሕማቕ እዩ እንታይ ፈጢርዎ እቲ ተገበረ ጨፍጫፍ ይፈጢርዎ ይኹን ዳ እምበር ጨፍጫፋይ ብዝጨፍጨፎ ልክዕ ናብ ፍርዲ ዝቐርበሉ ዝዕተተሉ መካኒዝም ፈጢርካ ህዝብታት ግን ሓቢሮም ክኸዱ ዝኽእሉ መንገዲ ምፍጣር ዋይዝ እዩ ክግበር ዝግብኦ እዩ ብፍላይ ዳያስፖራ ፍትሒ ኣብ ኤርትራ ፍትሒ ክነግስ ዝቃለሱ ዘለዉ ኤርትራውያን ጎና ጎኒ ዕፃና ሓደ ምዃኑ ዕድልና ሓደ ምዃኑ ተረዲኦም ጎና ጎኒ ምስ ተጋሩ ሓቢሮም ዝሰርሕሉ ኩነታት የካይዱ ኣለዉ ብብዙሕ መልክዑ ኣይዶኖ ትከታተልቲ ኮይንካ ኣይፈልጥን ኣብ ካልጋሪ ኢና ዘለና ኣብ ካልግሪ ብርጌድ ንሓመዱ በሎም ብካሊእ ተወደቡ ሓርነት ህዝቦም ነፃነት ህዝቦም ዝደልዩ ግፍዒ ዘምገብገቦም ካብ ሃገሮም ከይፈተው ብባሕሪ ድዮም ብገለ ሰጊሮም ዝመፁ ኣብቲ ተሪፉ ዘለውን ከምኡ ዓይነት ኣብኣይ ዝበፅሕ ኣብ ካሊእ ከይበፅሕ ብዝብል ይቃለሱ ኣለዉ እቶም ዝቃለሱ ዘለዉ ንሕና እውን ታሪካዊ ዝኾነ ንክልተና ከጥፍእ ዝደሊ ሓይሊ ኣሎ እዩ ፈተና ነዚ ሓይሊ እዚ ሃገርና ከም ሃገርና ኤርትራ ትበሃል ሃገር ከም ሃገር ትግራይ ዝትምነዮም ክኸውን ኢለ ዝሓስቡን ትግራይ እውን ከም ሃገር ኮይና ኦር ኣብ ምስ ኢትዮጵያ ኮይና ሓድነትና ጠናኽር ከለና ተፈራሕቲ ህዝቢ ኮይና ንወፅእ ካልኦት ንምጥቃዕ ዘይኮነስ ባዕልና ኮይና ንኻሊእ እውን ክንከላኸል ንኽእል ህዝቢ ኢና ዝብል እምነት እዩ ዘለና ስለዚ ሓድነታ ኣገዳሲ እዩ ህዝብታት ሓደ ክኾኑ ለትሰይ ሓደ ነገር ክትዝክር ተኮይንካ እዛ ቅድሚ 3-4 ዓመት ኣብይ ምስ ኢሳያስ ደብረፅዮን ተረኸቡላ ብዘላንበሳ ገፅ ዝነበረ ረኽቢ ናይቲ ህዝቢ ከመይ ዓይነት ኣብ ስነ ኣእምሮ ሰላም ንዝደሊ ህዝቢ እቲ ህዝቢ ክንደየናይ ተናፋፊቑ ከም ዘሎ ክንደየናይ ከም ተሓቆፍ መርኣያ እዩ ስለዚ እዚ ክጠናኸር ከዓ ኩልና ብፍላይ ሚድያ ዘለና ሰባት ክንሰርሐሉ ኣለና ንነዊሕ እዋን ፀልኢ ኤርትራውያን ኣብ ተጋሩ ፅልኢ ክፍጠር ተነድቀ ናይ ስነ ኣእምሮ ፀገም እዝያት ከውግደሉ ትኽእል እና እዚ ክንገብር ኣለና ኢለ ዝሓስብ ፅቡቅ ሕጂ እንታይ እዩ ኩሉ ግዜ ንፅልኢታት ቅርሕንታት ንኽእለ ዝገበርካዮ ጌጋታት ዋላ ሕጂ ሓራሪ ግዜ ክልተቐስከ ኣብዚ ናይ 2 ዓመት ዝነበረ ሰራዊት ኤርትራ ብግፍዕ ፈፂሙ እዩ ዝበሃል ዝተፈላለየ ፈተነታት ኣብ ዝረብ እዩ ርአይ እዩ ፋክት ድዩ ሪሜን ቱ ቢ ሲን በርከቶም ዝፍትሹ በዝን ተበይሎም ኣለዉ ክበሃል ሓራይ እንድሕር ከምኡ ዓይነት በደላት ገይሮም ኦፍኮርስ ተሓተቲ እዮም ንህዝቢ ኤርትራ ወኪሎም ኣይኮኑን ውልቀ ዝገበሮ ወይ ማይክ ኣይትጠራጠር ባይዘወይ ኖ ኣሜሪካውን ከይተረፈ ብግልፂ ሰራዊት ኤርትራ ብግፍዒ ኣትዩ
بحيل آتيو قف أخمس فتسة برس تدريبي نو أمريكا أوروبا ردا كان دي قلت لك هذا التي كل جزء اب انفستيجيشن زولو نغرات جانا اي غورن غيرون كل كايكم كل فاكت تزرب زيناتات كل جزء اب ጭብጥታት ተመርከሰ اب ጎንፂ አውግ በደላት አሎ اب ሰራዊታት ንሓታት ክጎድል ክእል ኮነ ኢሉ ህዝቢ ኤርትራ ብሓፈሽ ንሕራቸው ካብ ታሪክ ከም ዓይነት መገዲ የብሉን ኣብ ቃልሲ ግዜ ደርግ ንሕራቸው ኢልካሉ ምሩኻት ዝባ ኣሽሓት ዝኾኑ ምሩኻት ሒዞም ህዝብና ምስ ስርዓት ዘይኮይኑ ምስ ህዝቢ ይኮነ ዝብል ፖለቲካዊ ርቕሓት ሒዙ ድቃለስ ነይሩ ዋላ ግዜ ቃልሲ ማለት እዩ ሕጂ ኣይተገበረን ኣይብለካን ኣለኹ እዚያን እዚያን ክብለካ ግን ብክልቲኡ ወገን ሕጂ ኣብ ገለገለ ክሓቶም ከለኹ ኣሕዋትና ስማ ሚካኤል ኣብ 98 ስርዓት ወያነ ንህዝቢ ኤርትራ ጥራሕ እግሩ ክሰጎም ከሎ ወይ ሕብራ ዓይኑ ተነፂልና ክብሎም ከሎ እዚ ቅርሕንቲ ዝሓዙን ኤርትራውያን ትውልዲ ኣብ ኢትዮጵያ ዘለው ብዙሓት ኣለው እዚ ቅርሕንቲ ትማል ተገበረ ወይ ጋጋት ፍፃመታት ተገበረ ኣብ ህዝቢ ትግራይ እውን ገሊኡ ድቆሰለ ደይተሓወ የቕሱ ዝነበሮም ሰባት ኣለው ተረዲኻኒ ከምኡ ኣብ ገለገለ እዚኣ ደምፃኹልካ ሕቶታት እንታይ እዩ 20 ዓመት ኣይወር ኣይሰላም ከዓ ኣብ ግዜ ወያነ ኣብ ናቱ ስርዓት ናይ ዶብ ብኣልጀሪ ተወደአ በዚ ከዓ ብዙሓት ኤርትራውያን ምስ ስርዓት ወያነ ፅልኢ ናይ ፐርሰናል ከይኮነ ስርዐ ናይ ስርዓት ናይ ህዝቢ ትግራይ ኣይኮነ ንለካ ዘለኹ ዝፀንሖም ብዙሓት ኤርትራውያን ኣለዉ ሕጂ ብክልቲኡ ወገን ኣብዚ ግፍዕ ተተገይሩ ኤርትራዊ ኣብ ሰራዊት ማለት እዩ ኮርስ ጉጉይ ተኮይኑ ብዙሓት ኤርትራውያን ነቲ ተገበረ ግፍዕ ብውልቀት ተገበረ ደስ ዝብሎ የለን ካባይ ጀሚርካ ከም ኤርትራዊ ሓፍሹ ክዛረብ ከሎ ህዝቢ ኤርትራ ማለት እዩ ግን እታ ከም ፃርካ ደረኹ እንታይ ነይራ ኣብ 98 ብዙሓት ኤርትራውያን ኣሕዋትና ዝዛረቡን ማለት ኖ ከምዚ እኳ እዮም ገይሮምና እንደገና 20 ዓመት ብዘየገድቲ ስርዓት ኣብ ኤርትራ ዝመርሖ ዘሎ ናይ ዶብ ርኡይ ዝኾነ ዲማርክ ንኸይኮን ንኸይሕንፀፅ ድሓንጎዱ ስርዓት እኳ እዮም እዚኦም ዝብልሎ ሕጂ እንታይ ክብለካ ዝሕቶ ሓድነት ንክመፅእ ኣብ ክልቲኡ ህዝቢ ሰላም ንክመፅእ ዋላ ኣብቲ ሕብረተሰብ ንሕና እውን ዝዛረቡ እዮም ኣብ ትግራይ ሕጂ ሰማየ 20 ዓመት ሒዞምና ነይሮም ዝብሉ ተጋሩ ኣለዉ ገርመኒ ንዓይ ከማን ክሰምዖ ከለኹ ሒዞምና ነይሮም ማለት ኣይተረድን እዚ እንታይ ማለት እዩ ን20 ዓመት ዝኣክል ናይ ባድመ ናይ ንኢድ ተኸፈተ ውግእ ዲማርክ ክኸውን ምሽ ፍርዲ ቤት ተባሂሉ ኣብቲ እዋን ክዝረብ ከሎ ብትግራይ ወገን ወይ ብናይ ኢትዮጵያ ወገን ተዘይኮይኑ ኤርትራ በቲ ተሓንፀፀለይ ክኸይደ ዝብል መርገፂ ሒዛ ጉያ ነዊሕ ከይዳ ኣነ ሕጂ ኣብቲ ፖለቲካዊ ናይ ኤርትራ ኣትየይኩም ክዛረበካ እቲ ብደገ ዝወፀ ኢንፎርሜሽን ማለት እዩ እዚ ሕጂ እዚ ነይሩ ናይዚ ቦደብ ገለ ይኮነ ስጋብ ሕጂ እውን ካብቲ ሓደ ኣባኣሲ ኮይኑ ዘሎ ፀገማት ኮይኑ ዘሎ ሕጂ ዝረብ እዩ ዋይ ኤርትራ ብዛኣትያን ዝብል ሕቶታት ሰብ ዝዛረቡ እንታይ እዩ ትማሊ ኣብ ግዜ ኢትዮጵያ ኣበይዎ ዶ ተመሊሶም ኣለዉ ሰራዊት ኤርትራ በርከ ትማሊ ተፈቂዱሎም ናቶም ተባሂሉ ሕጂ ካብ ሓይሊ ኣትዮም ኣለዉ መሬቶም እዩ ዝብል ኣሎ ሕጂ ኣብዚ እቲ ፖለቲካ ናቱ መጉደፎ ዋላ ትደቡ እንኳ ኣይክኸውን እቲ መባእሲ ተረዲኻኒ ግን ክትሕውጥ ኮንካ ዋ ንሕና እውን እንድሕር እዚ ነገር ፍሩድ ኮይኑ በቲ ተፈርድክ ከይድ ኣለኒ እዚኣ ክሕውየ ዝኽእል ሰብ ከዓ እቲ ዶብ ዘሎ ይመር ኣብቲ ወንበር ኮፍ ኢሉ ዘሎ ኣይኮነ እቲ ወንበር ዕድሚ ይድርኢ ግዜኡ ይድርኢ ሕጂ እንታይ ክብለካ ዘለ ሲሳይ ብክልቲኡ ወገን ከምዚ ዓይነት ናይ ዝርርብ ብሓደ ሳይድ እንድሕር ኮይኑ በዲሎምና እንተኮይኑ በቲ ህዝቢ ኤርትራ እውን በዲሎምና እዮም ስርዓት ህዝቢ እኳ ይኹን ስርዓት ወያነ በዲልና እዩ ክንደይ ዓመታት ዋላ ኣብ 98 ክንደይ ኤርትራውያን ካብ ኢትዮጵያ ዝበሃል ዘረባት ኣሎ እሞ እዚ ብኸመይ ስኻ ትሪኦ ክልቲኡ ሰብ ህዝቢ እቕረ ተባሂሉ ኣብቲ ናቱ ረብሓታት መዓልታዊ ክጓዓዞ ይመስለካን እንታይ ሪኡ ዘለካ ብዛዕባ ኣነ ንድሕሪት ተመሊስካ ብዙሕ መተንትን ክትህብ ትኽእል ኢኻ ተንጠቕሰን ዘለኻ ናፍታ ሜን ድሕሪ እዚ ኩሉ ፀገማት እንተስ ሻዕብያ ወርቂ ስኒ ነቒሉ ዝሰደዶ እንተስ ወያነ ጥራሕ እግሩ ዝሰደዶ ንዘን ኩለን ዘረባ ዓፂኻ መንግስታት ዝገበርዎ እሞ ተሓታታይ ንዝገበሮ ናብ ፍርዲ ዝቐርበሉ መካኒዝም ክፍጠር ሓደ ነገር ኮይኑ ከም ህዝቢ ግን
قصلخ عند حاجة كاي تنبر كم هزبي حابير كاب سلام كتنبر تخلو هنتاتها كتدلز جباك كتقلش جباك تزي كوينو تفتيركا كاين مركا خطح رديك سلازي حزتن تقسن مركا نغراتنا انكمل سيدل معلت عيزنا خنزار نخلنا معناتهم نافتو مينز دل ነገር ይወስደና ናቱም ንስኻ ብናትካ ገጽ ትሰምዖ ነገር ክህሉ እዩ ኣነ ብናተይ ገጽ ፈልጦን ዝሰምዖ ነገር ክህሉ እዩ ስለዚ ናብ ዘይኮነ ክስታይ ዝወስድና ብናተይ ረረዳ ግን ጥፍኣት ብምሉኡ ብመን ይኹን ብመን ብዘየግድስ ብትጠፍዕልካ ተጠያቅነት ክህሉ ይምነ ክህሉ ኢለ ይኣምን ካብኡ ሓሊፉ ግን ረብሓና ዝረጋገጽ ሓድነት እንትህልወና ጥራይ ንሕና ትማሊ ብግልፂ ክነግረካ ኣሎ ትማሊ ሓቢሮም መፂኦም ዝጨፍጨፈዎ ህዝቢ ትግራይ ጠፊኡ ተዝኸውን የለን እንዲኹም ዓይነት ክሳይ ክንበር ክጠፍእ ከም ህዝቢ ጠቕላላ ክጠፍእ ይኽእል እንድዩ ግን በትንሶም ካልኩሌት ዝገበርዎ ኮይኑ እንተዝኸውን ኔክስት ስቴፕ እንታይ ክመፅእ ከም ዝኽእል ንስኻውን ትፈልጡ ኢኻ ኣነ እውን ፈልጠ ናይ ሓባር ፀላእ እምበር ናይ ሓባር ዓላማ ሓንጊጦም ኣይኮኑን መፅኦም ኣብይን ኢሳያስ እቲ ዝበልዐሉ ኩነታት እዮም ኔክስት ስቴፕ ክትመፅእ ስለዚ መን እዮም መንጎ ጭፍላቕ ዘሎ ብፍላይ ህዝቢ ኤርትራን ህዝቢ ትግራይ ካሊእ እውን ከምኡ ስለዚ ንሕና ብፍላይ ድማ ትምሁር ትብሎ ኤርትራዊ ትምሁር ትብሎ ትግራዋይ እቲ ድምፂ ከስምዕ ትኽእል ትብሎ ኤርትራዊ ሚድያ ዘለዎ ኤርትራዊ ሚድያ ዘለዎ ትግራዋይ ንዚአን እዩ ክሰብኽ ዘለዎ ካብ ፅልእ ካብ ጥፍኣት ካብ ኩናት ኣይትርባሕን ህዝብታት ብሰላም ብቕሳነት ክነብርሉ ዝኽእሉ መንገድታት ምትዕርራይ እዚ ከዓ ኩሉ ሻዕ ዝግበር እዩ ኣባና ኩሉ ሻዕ ምንቅስቃስ ዘሎ እዩ ምናልባት እውን ኣብ ሰሙን እዚ ንኣብነት ሰላም ንወፍሪ ዝብል ወፍሪ ንሰላም ዝብል ውዳበ ኣሎ ኢንተርቪው እውን እናገበርክዎም ነይረ ኣብ ቶሮንቶ ቀረባ ግዜ ናይ 3 መዓልቲ ኮንፈረንስ ዝገብሩ እዮም ኣብ ቶሮንቶ ዝግበር ኣሎ ኣብ ሙሉእ ዓለም ኣብ ስዊድን ይግበር እዩ ኣብ ኩሉ ብተመሳሳሊ መዓልቲ ክግበር እዩ እዚ ዓይነት ኣካይዳ እያ ኣነ ዝምነዮ ዝደልዮ እዚ ዓጃብ ሓንተ እንታይ ምስሊ ካብቲ ሪያሊቲ ንሕሪና ሲሳይ እዚ ናይ ወፍሪ ሰላም ሕዚ ብጣዕሚ ሰናይ እዩ ዋላቲ ዋላቲ ወፍሪ ሰላም ሲ there's no question about title reality ግን ኣብ ትግራይ ዘሎ ስርዓትን ኣብ ኤርትራ መንግስቲ ኤርትራ እዚኦም እዮም ንክሰምዑ ሞኻ ንክሰምዑ ከማን ናይ ዘረባ ናይ ሕጂ ኣብ ገለገለ ናይ ተቃወምቲ ቶን ትሰምዖ ናይ ፅልኢ ናይ ባእስን ክጠፋ ኣሎ ክወፃእ እዚ ከምዘይ ይሰርሕ ሪና ያለና ንሓደ ዝኾነ ስርዓት ወይዘር ነዊሕ ስለ ደገዛ ብደይ ሕጊ ስለ ደገዛእካ ዘሎ ኣብ ደገ ኮንካ ብከምኡ ዓይነት ቶን ክትዛረቦ መብዛሕትኡ ግዜ ለውጢ ይምፅእ ኣዝ ዊ ኖው ኣብ ኢትዮጵያ ዘሎ ስርዓት ትሪኦ ኣለካ ኣብ ኤርትራ እውን መራሕ ኣሎ ነታ ሃገር ዝቃወሙ ዘለዉ ኣብ ኤርትራ ወይ ድማ ናይ ወፍሪ ሰላም በዓል ብሓፈሹ ኣክቹሊ ነብሱ ዝከኣለ ቶፒክ ክልወና እንድዩ ግን ጌርካ እዚ ክልትዩ ኣብ ስርዓት ኣብ ትግራይ ዘሎ ድመርሕ ዘሎ ስርዓትን ኣብ ኤርትራ ዘሎ መንግስትን ናይ ምውሃድ ቢካዝ እዚ ተተዋሂዱ ጥራሕ ከዓ ሰላም ክመፅእ ዝኽእል እዚ ብርከታይ መስልካ ካልእ መንግስቲ ፍትሕ ተምፅእ ይኹንካ ውግያካ ክትከፍት ማለት እዩ ምሽ ንዑ ካብ ምግባር ዶንት ዩ ቲንክ ምዝ ዘሎ ክልትዩ ስርዓት ኣብ ትግራይ ዘለዎ ስርዓት ከመይ ገይሩ ጠለባት እንድሕር ሃልይዎ ካብ ኤርትራ ኣብ ትግራይ ዘሎ ስርዓት ከዓ ናብ ኤርትራ ጠለባት ተልይዎ ከምዚ ዓይነት ባይታ ናይ ምፍጣር ናይ ሓይሽልካ ትሓስብ ሰላውን ሻ ትብሎ ዘለካ ግን እቲ ሪያሊቲ ከዓ ንሪኦ ኣለና እንታይ ኣነ ንዓይ ዝርአን ብውልቂ ዝርአን እየ ክዛረብ መሰረታዊ ዝኾነ ፀገማት ከም ዘሎ ንዓይ ዝርአየኒ ኣብ ወያነ ፍፁም እዩ ንምባል ከምዘይኮንኩ እናተረዳእኻ ኣብ ናይ ኢሳያስ ዝመርሖ ጉጅለን መሰረታዊ ዝኾነ
ምናልባት እውን ብታሪክ ዘይትፈልጦ ክኾን ይኽእል ግን ከበድቲ ዝኾኑ ኣብ ህዝቢ ትግራይ ኣብ ወያነ ዘይኮነ ሰብ ህዝቢ ትግራይ ከበድቲ ፀገማት ዝፈጠረ ጉጅለ እዩ ሶ ህዝቢ ትግራይ ምስቲ ህዝቢ ኤርትራ ዝዕረቀሉ መንገዲ እንተዝህሉ ብካሊእ መንገዲ ፕሮባብሊ ነበርቲ ኣይኮነን እኮ ከምቲ ሓንቲ ዝብልናዮ እቶም መንግስቲ ነበርቲ ኣይኮነን ኢሳያስ ወዲ 89 ግዛዕን ይኮነ ኣሎ ኣምላኽ ኣብዩ ምኻብ ምሳድ ኣብይዎም ምእካብ ኣብዩ እምበር ይኸደ ኣሎ ፅባሕ ንግሆ እቲ ህዝቢ ክተርፍ እዩ ኣብ ኤርትራ ኣነ ዕግርግር ክፍጠር ኣይምነን ኣይደልን ናተይ እዩ ዝብል እምነት ስለ ዘለን እቲ ህዝቢ ስርዓት ፀላእየ ገይረ እንተቕምጦ እቲ ህዝቢ ግን ናተይ እዩ ኢለ ዝወስድ ምክንያቱም ታሪክ ይፈልጥ እየ ታሪክ ስለ ዝፈልጥ ብሰንኪ ፀላእቲ ሓቢርና ብምኻድና ዘምፅአሎም ስግኣት ኣብ ክልተ ተመቐለ ህዝቢ እዩ ስለ ዝወስድ ወኣብዚኣ ግን ስለዚ ሲሳይ ኣብዚኣ ሕጂ ቁርት ላይክ ምንታን ፕሮፐር ክሳይ ክህልወና ህዝቢ ትግራይ መራሕ ኣለዎ ናይ ክልል መራሕ ኣለዎ ምሽ ኣገዳሲ እዩ መራሒ ክልል ትግራይ ምስ ናይ መንግስቲ ኤርትራ ዘሎ ውህድነት ቢካዝ ፅባሕ ህዝቢ ኤርትራ እውን ናይ ኣብይ ኮነ ንርኢ ትመርሖ ዘሎ ኣካል ክልል ትግራይ ንርኢ ንምሳሌ ወያነ ባዕሉ ማለት እዩ ካብ ግዜ ገድሊ ትሒዝካ ስጋብ ሕጂ እቲ ኣብ መሪሕነት ወያነ ዘሎ ምውሃድ ምስ መንግስቲ ኤርትራ ወዘር ፈትይዎ ድዩ ፀሊእዎ ዋላ ኤርትራ እውን መንግስቲ ኤርትራ እቲ ህዝቢ ሰላም ክፈጥር ይኽእል እዩ ብለካ ሕጂ ኣብይ ክኸይድ ይኽእል እዩ እቲ ክልቲኡ ድጓራበት ግን ትግራይን ኤርትራን ይድጓራበት ዘሎ ተረዲእካ እኮ እየ ሕዚ እንታይ ኣሎ መስለካ ማይክ ሓወይ ተረዲእካ እየ ግን እንታይ ኣሎ መስለካ ምስ ኣብይ ከምዚ ኢሎም ከፍ ኢሎም ክደራደሩ እዮም ክዕረቑ እዮም ኢልካ ትሓስብ ነርካ ዲኻ ቅድሚ 3 ዓመት ኣይትሓስብ ኣይኮነን ሓደ ነገር ክመፅእ ክጠር ኣለዎ ሰብኣይ ክጠፍእ ኣለዎ ኢልካ ትሓስብ ግን ኣት ኤንድ ኦፍ ዘ ዴይ ግን ንደብረፅዮን ዝዛረብዎ ዝነበሩ ደገ ኮይኖም ዝገብርዎ ዝነበሩ ንሱ እውን ንበዓል መንሽሙ ኣብ ገዝኡ ደብዲቡ ዓጀብቱ እስካዕ ዝሞቱ ጌታቸው ረዳ ኣብዚ ዝፀንሑ ሰባት እዮም ከፍ ኢሎም ዝዘራረቡ ዘሎ ተረዲእካ እንዳ እንታይ ክፍጠር ይኽእል ኣይፍጠርን ኢለ ድምድሞን ዝኾነ ዓይነት ከፍ ኢልካ ምእንተ እቲ ህዝቢ ክፍጠር ዝኽእል ነገር ክህሉ ዶ ይኽእል ትልካኒ ክህሉ ይኽእል ይኸውን ንዓይ ግን ዝረአየኒ ነገር ከምዘየለ እየ ዝሓስብ ብውልቀ ኦኬ ድሓን ሲሳይ ብጣዕሚ ምስግነካ ሓፈሻዊ ግን እቲ ክልቲኡ ርእቶናትካ ሕጂ ምንታንቲ ክንዛዝሞ ክልቲኡ እንሰረብ ድሕሪት ቅርሕ እንተድርኢ ንሰላም ምርኣይ ተበዲለ ይኽእል ዝብል በደል ሓሊፉ ይቡ ወዘር ኣብ 98 እንዲ ዋላ ኣብ ተፈለየ እዋናት 20 ዓመት ስለ ፀንሕኒ ዝብል ወይ ማለት ብውግእ ዝነበረ ዓቢዶ ከፈቶ ምስ ክልል ትግራይ ተሳተፈ ኤርትራዊ ሰራዊት ኤርትራ እዚ ገዲፉ እቲ ህዝቢ ናይ ምውሃድ ባይታ ክፈጥር ኣለዎ እዚ ከዓ ናይ ሰላም ናይ ባእሲ ከይኮነ ናይ ካልእ ከይኮነ ናይ ሰላም ከፅባሕ ሓቢርካ ትነብር ስኻ ኢኻ ከምኡ እንተሪኡ ዘለካ ትክክል ኣብኡ ኣነ ብመሰረቱ ከም ህዝቢ ኤርትራን ህዝቢ ትግራይን ንካልኦት ምጥቃዕ ዘይክደልዮም ወይ ድማ ንዝዩ ዘይኮነ ብኔጌቲቭ ዘይኮነ ዝርኦ እንተሓብሩ እንታይ ክፈጥሩ ከም ዝኽእሉ ባዕሎም ተኸላኺሎም ክነብሩ ዝኽእሉ ህዝቢ ስግኣት ዘይብሉ ናብራ ክነብሩ ዝኽእሉ ህዝቢ ምዃኖም ስለ ዝኣምን እቱ ተነዲቑ ዘሎ ዳውንሎድ ተገብረ ፅልኢ ወይ ድማ ብተፈላለየ መልክዕ ዝረአ ጣልያን ዝፈጠሮ እንግሊዝ ዝፈጠሮ ናይ ኣተሓሳስባ ደቂ ሰባት ገዛእቲ ንኣብነት ከምኒ ጣልያን እንግሊዝ ወሎ ፈረንሳይ ኣብ ኣፍሪካ ኣትዮም ዘርእታት ብከመይ ገይሮም ከም ዝፈላለዩ ትፈልጥ ኢኻ ሩዋንዳ ዘጋጠመ ትፈልጥ ኢኻ ዲቫይድ ኤንድ ሩል ቤዚክሊ ዲቫይድ ሩል በቃ ንሱ ክጎድአና እምበር ክጠቕመና ይኽእልን ህዝቢ ክመሃር ኣሎ ኢኻ ትብል ዘለካ ከም ሰብ ግን እንታይ ኣሎ መሰለካ ሕማቕ ነገር ፍጥረትና ተደጋጋሚ ንስኻ ሰነፍ ኢኻ እንድሕር ትበሃል ኮይንካ ናብ ምስናፍ ኢኻ ትኸይድ መንገድኻ እንታይ ዝበሃል ኣበሃል ኣሎ ናብ ምስ ከፍቲ ነዊሕ ግዜ ዝፀንሐ ምናልባት ባህሪ ይላበሶ እዩ እንታይ ክብል ደለየ ተቐለል ካብኡ ንነዊሕ ግዜ ንሲሳይ ትወልፆ ኢኻ ንሲሳይ ትወልፆ ኢኻ ንሲሳይ ትወልፆ ኢኻ ዝብል እንድሕር እናተነገረካ ዓቢኻ ኣይትበልፆን ዝብል ድሕር 34 ዓመት ተመፂእኳ ነወይ ኢኻ ትበልፆ እየ
والله بقى من تأمرك الرأي خد إذا الرأي زوي في يومنا حبيرنا تطون له من قد نفتر له خناتات بفلاي مورات فلاي ميدياتات ولا لغون عوية كافت حورة تسبب حشي الكاس بتوصل ثانك يو سيساي بتعمي زي مسكنك جزيحات فيها زي نريدي رنا تساتف كنات تجراين كمر كبات زبير فران زبير تجراين تايم السل تاك جبر على زبير نات كاريتهم هبكت عليه كم تناك فتو ثانك يو مايك كبرتي هذا اللي نصحون زجار كان لي عدمه يغني لي